ኣብዚ 21 ክፍለ ዘመን ብካሽ ሕሳብ ምኽፋል ዘመኑ ዝሓለፎን ዘይተመራጽን ይኸውን ኣሎ። ኣብ ሓጺር እዋን ጥረ ገንዘብ ነበረያ ነበረ ይኸውን ዶ? ኣብ ዙርያ ዓለም ፋይናንሳውያን ማዕከናት፣ ባንክታት፣ ዓበይቲ ኩባንያታትን ካብ ካሽ ከናግፋና ሒኽ ይብላ ኣለዋ። ኣብዚ ግን መን እዩ እቲ ተረባሒ፣ መን እዩ ኸ ዝያዳ ዝኸስር? ካብዚ ቀጺሉ ኣብ ዝስዕብ ተኸታታሊ ክፋላት ምስቲ ሓድሽ ጉዕዞ ዓለምን ኣንፈቱን ክነላልየኩም ክፍትን ኢና እሞ ሰዓቡና። ኣብ ስዊድን ዕዳጋታት መዐሸጊ መካይን ምቑራጽ ትኬት ከይተረፈ ክፍሊታት ብካርድ እዩ ዝካየድ። ኣብዛ ሃገር ተነበይቲ ጎደናን ተመጽወትን ከይተርፉ ሞባይል ካርድ ሒዞም ድራር እለቶም ክምእርሩ ትርኢ። ኣብ ዝተፈላለየ ጎደናታት ናይታ ሃገር ኣብ ትዛወረሉ ኣብ ጥንቲ ንመሸጣ ዝቐረበ ኣቕሓ ቁጽሪ ቴሌፎን ክትርኢ ንቡር እዩ። ገለ ዝፈተኻዮ ኣቕሓ እንድሕር ርኢኻ ዋጋ ድሕሪ ምስምማዕ ስዊሽ ምግባር ጥራሕ እዩ ዘድሊ። ስዊሽ ኣብ ሸወደን ዝርከብ ኣዝዩ ህቡብ ብሞባይል ሕሳብ ትኸፍለሉ ትኽእል ኣገባብ እዩ። ኣብ ሸወደን ዝርከባ ባንክታት ኦንላይን ክፍሊት ንምትብባዕ ዝጀመርኦ ዘመተ ቀሊል ኣገባብ ክፍሊት ንምትእትታው ዋጋታት መሰጋገሪ ሕሳብ ንምቑራጽን ከም ዝጠቅም እየን ዝገልጻ። ገለ ሰባት ግን ናይ ኦንላይን ክፍሊት መሪጾም ዘይኮነስ ተገዲዶም ይገብርዎ ከም ዘለዉ እዮም ዝዛረቡ። ውልቀ ሰባትን ወሃብቲ ኣገልግሎት ትካላትን ብካሽ ምቕባል እንተኣብየን ካልእ እንታይ ምርጫ ኣለካ? ካብዚ እተን ዝያዳ ተረባሕቲ እተን ዝጸንሓ ዓበይቲ ካምፓኒታት ከም ቪዛ፣ ማስተርካርድ ኮይነን ካልኦት ኣብ ኦንላይን ክፍሊት ዘተኩራ ዓበይቲ ካምፓኒታት ከም ጉግል፣ ኣፕል፣ ኣማዞንን እውን ተሓዊሶምዎም እዮም። ፌስቡክ ብወገኑ ሊብራ ዝተባህለ ናይ ገዛእ ርእሱ መዋገዪ ባጤራ ኣብ ዕዳጋታት ንምውዓል ይሰርሓሉ ከም ዘሎ ኣዊጁ ይርከብ። ኣማዞን የእትይዎ ዘሎ ኣሰራርሓ ከም ኣብነት ምስ እንወስድ፣ ኣብ ዝተፈላለዩ ከተማታት ኣብ ዝኸፍቶም ድኳናት ክትኣቱ እንከለኻ፣ ሞባይልካ ኣብ መእተዊ ቤሪስካን ድሕሪ ምግባር፣ ኣብ ውሽጢ እቲ ድኳን ዘድልየካ ነገር ትዕድግ። ዘልዓልካዮ ነገራት ብኣውቶማቲክ ካሜራ ዝንበብ ኮይኑ፣ እዘን ካሜራታት ብተወሳኺ ኣብ ውሽጢ እቲ ድኳን ዘለዉ ዓማዊል ገጾም ስካን ገይረን እናንበባ ምስ ክረዲት ካርዶም የተሓሕዝኦ። ብድሕሪ እዚ ናይ ዝዓደግካዮ ኣቕሓ ረሲድ ኣብ ኣማዞን ጎ ዝተባህለ ኣፕሊኬሽን ይመጸካ። ትካል ቪዛ ብወገኑ ንኦንላይን ክፍሊት ንምትብባዕ ኣብ ዝወስዶ ወፍሪ ን50 ትካላት ምሉእ ብምሉእ ብካሽ ምቕባል ክገድፍኦ ኣማሳይኡ ድማ ትካል ቪዛ ዓመታዊ 10,000 ዶላር ክኸፍለን ከም ቅድመ ኩነት ኣቕሪቡ። እቲ ዝቐረበ ምኽንያት ወሃብቲ ኣገልግሎት ትካል ብኦንላይን ክፍሊት ጥራይ ምስ ዝሰርሓ ግን ሰራሕተኛታት ዓሚልን ከጋጥም ዝኽእል ስርቂ ምሉእ ብምሉእ ጠጠው ይብል ጥራይ ዘይኮነ ኣታዊኻ ንምቁጽጻር ሰራሕተኛታትካ ብዘይ ኣመሓደርቲ ንኽሰርሑ ይሕግዝ ዝብል እዩ ነይሩ። ብተወሳኺ ባንክታት ካብ ዓሚለን ዝመጸን ካሽ ንምፍቃድ ንምቁጽጻርን ብምባል ሰራሕተኛታት ካልእ ዘውጽኦ ወጻኢታት እውን ይቕንስ። ኣብዚ ከም ምስጢር ክሕዝኦ ዝደልያ ግን ድማ ዘይዕበጥ ሓቂ ኣሎ። ዲጂታላዊ ክፍሊት ንምክያድከ ሰራሕተኛታት ኣይቆጽራን ወይ ናይ መሳለጥያ ወጻኢታት ኣይገብራን ዝበለ መን እዩ? ኣንጻር ካሽ ዝካየድ ዘሎ ኲናት ፍትሓዊ ኣይኮነን። ዘይከምተን ካሽ ካብ ገጽ ዓለም ንምጥፋእ ዝሰርሓ ዘለዋ ዓበይቲ ፋይናንሳውያን ቴክኖሎጂያውያን ትካላት፣ ካሽ ወግዓዊ ኣፈኛ ተጣባቒ ይኹን ኣወዓዋዒ የብሉን። ካልኦት ግዱሳት ውልቂ ሰባት ዘልዕልዎ ነጥቢ እውን ኣሎ። ዲጂታላዊ መስርሕ ክፍሊት ማዕረ ክንደይ እዩ ውሑስ? ዝተፈላለያ ኣብ ኢንተርነት ይኹን ካልኦት ቦታታት ፍርያተን ዘቕርባ ትካላት ብዛዕባኻ ኣብ ኢደን ዘእትውኦ ውልቃዊ ምስጢራትካ ማዕረ ክንደይ እየን ዝሕልውኦን ዝጥቀማሉን? ከም ኤውሮጳዊ ሕብረት ዝኣመሰሉ ኣህጉራውያን ውድባት ድሮ ሓደ ውልቀ ሰብ ክሕዞ ናይ ዘይክእል መጠን ካሽን ብካሽ ክሳብ ክንደይ ክኽፈል ኣለዎ ዝድርት ሕግታት ኣርቂቖም ኣብ ግብሪ ኣውዒሎም እዮም። እቲ ምኽንያት ልዑል መጠን ካሽ ንገበንን ገበነኛታትን ስለ ዘተባብዕ ምዃኑ ይምጉቱ። ብካሽ ዝሰርሓ ትካላት ግብሪ ካብ ምኽፋል ንኸምልጣ ከም ዝጥቀማሉን ዝሓሸ ጸጥታዊ መንግስታውያን ምቁጽጻር ንኽህሉ ካብ ካሽ ወጻኢ ዘለዉ ናይ ካርድን ዲጂታል ኣገባብ ክፍሊትን ከተባብዑ ከም ዘለዎም የስምሩ። ከም በዓል ቤተር ዛን ካሽ ዝኣመሰላ ኣብ ትሕቲ ውድብ ሕቡራት ሃገራት ዝነጥፋ ዘይመንግስታውያን ማሕበራት ካሽ ንምጥፋእ ኣበርቲዐን ክሰርሓን ክጉስጉሳን ይረኣያ። እንተኾነ ኣባላተን ብዓቢኡ ከም ቪዛ፣ ማስተርካርድ፣ ዩኒቨር ዝኣመሰሉ ካብ ጥፍኣት ካሽ ንጹር ረብሓ ዘለዎም ትካላት ብምዃኖም ነቲ ዘይመኽሰባውያን ናጻን ውድብ ኢና ኢሎም ዝሰብክዎ ዘይተኣማኒ ይገብሮ። ብዓቢኡ ቃልሲ ናይዘን ውድባትን ንካሽ ዝትክእ ካብ ካሽ ዝሓይሽ ናይ ክፍሊት ኣማራጺ ንምቕራብ ኣይኮነን። እንታይ ደኣ ካሽ ካብ ገጽ ምድሪ ምሉእ ብምሉእ ክሕከኽ እዩ እቲ ዕላማ። ኩሉ ገንዘብ ሓደ ኣይኮነን። ብሓደ ሸነኽ ብመልክዕ ወረቐትን ሳንቲምን ዝተዳለወ ካሽ ኣሎ። እዚ ብመንግስታት ማእከላይ ባንክን ይእለ። ዝበዝሕ ገንዘብ ግን ማለት ልዕሊ 80% ብመልክዕ ዲጂታላዊ ኣገባብ ኣብ ናይ ባንኪ ኣካውንትና ብጽሑፍ ጥራሕ እዩ ሰፊሩ ዘሎ። ኣብ ኤሌክትሪካዊ ዓለም ዓማዊል ገንዘቦም ብካሽ ኣውጺኦም ክጥቀምሉ ኣይክእሉን እዮም። ስለዚ ድማ ኢኻ ገንዘብካ ኩሉ ግዜ ብባንክታት ጥራይ ክህሉ ትግደድ። ከምዚ እንተኾይኑ ድማ እቲ ባንኪ ምስ ዝጥፍሽ ንስኻ እውን ምስኡ ሓቢርካ ምሉእ ህይወትካ ጨቖቕ ኢልካ ዝኣከብካዮ ገንዘብ ኣብ ማይ ኣትዩ ማለት እዩ። ካልእ ዝዓበየ ተረባሒ ናይ ካሽ ኣልቦ ሕብረተሰብ ግን ኣሎ። መንግስቲ። ቻይና ከም ኣብነት ምስ እንወስድ ኣብ 2020 ብሓገዝ ካሜራን ገጽ ዘለሊ ቴክኖሎጂያዊ መሳርሒታትን ዳርጋ ንብምሉኣ እታ ሃገር ኣብ ትሕቲ ስለያዊ ቁጽጽር ንምእታው መንግስቲ ቻይና ከም ዕላማ ሒዙ ከም ዝሰርሓሉ ኣዊጁ። ናይ ቻይና ናይ ኢንተርነት ትካላት ከም በዓል ዓሊባባን ቴንሰንትን ቅድሚ ሕጂ ናይ ዓማዊለን መዓልታዊ ንጥፈታት ዕድጊ ንምጽናዕ ዝሓሸ ኢድ ወይ መወዓውዒ ንምቕራብ ክጥቀማሉ ጸኒሐን እየን። ኣብዚ ጸብጻባት ምርኩስ ብምግባር እቶም መንግስቲ ዝዓግብሉ ኣገባብ ህይወት ዝመርሑ ዜጋታት ዝሓሸ ሓለፋታት ናይ ምንባር ዕድላት ክኽፈተሎም እንከሎ፣ እቶም ምስ መንግስቲ ተጻራሪ ዝኾነ ቅዲ ህይወት ዝኽተሉ ድማ ይቕጽዑ። እቲ ዕላማ ጽኑዕ መንግስታዊ ቁጽጽር ናብ ልዕሊ ዜጋታት ምፍጣር እዩ። ካብ ካሽ ኣልቦ ሕብረተሰብ እዚ ብዝቐለለ ኣገባብ ክትተግብሮ ይከኣል። ዓለም ብቴክኖሎጂ ትምዕብል ኣላ። ኣብዚ ምዕባለ ክትህሉ ትኸፍሎ ዋጋ ግን